ጅረልሶ ታወስናይ ጅሪያ ላይሶን ጊሪያ ላይሶን ክላሊያሶም ክላሊያሶን ክላሊያሶን ሰሙነ ሕማማት ዕለተ ሰሉስ ሰሉስ መዓልቲ ጎይታናን መድኃኒናን ኢየሱስ ክርስቶስ ነቲ ብዕለተ ሰኒ ዝፈጸሞ ተግባር መሰረት ብምግባር ጸሓፍትን ፈሪሳውያንን ንጎይታና ምኽንያት መኽሰሲ መታን ክረኽብሉ ብዙሕ ከቢድ ኢሎም ዝሓሰብዎ ሕቶ ዝሓተትሉ መዓልቲ እዩ። ንዅሉ ዝገበሮ ትእምርትን ተኣምራትን ብናይ መን ስልጣን ከም ዝገበሮ ዝሓተትሉ ዕለት እዩ። ስለዚ እዛ ኣብ ሰሙነ ሕማማት እትርከብ ሰሉስ ብናይ ሕቶ መዓልቲ ትፍለጥ። ብኻልእ ወገን ድማ እታ ጎይታ ሰኒ ዝረገማ በለስ ምሉእ ብምሉእ ዝነቐጸትሉ መዓልቲ ሰሉስ እዩ። ኣይሁዳውያን ብትምህርቲ ጎይታናን መድኃኒናን ኢየሱስ ክርስቶስ ኩሉ ግዜ ይቐንኡ ብምንባሮም ኩሉ ሰብ ድማ ይስዕበሎ ብምባል ይሓሙ ስለ ዝነበሩ ኣብ ቅድሚኦም ከቢድ ዝመሰሎም መስቀላዊ ሕቶታት ብምሕታት ጎይታና ምስ ገዛእቲ ዓለምን ሕዝብን ከባኣስዎ ተንኰል ካብ ምእላም ፈተነታት ካብ ምፍታን ዓዲ ኣይውዕሉን ነበሩ። ኣብዚ ናይ መወዳእታ ሰሙን እውን ፋሲካ ንምኽባር ናብ ኢየሩሳሌም ምምጽኡ ኣይተርፍን። ብዙሕ ሕዝቢ እውን ብትምህርቱን ተኣምራቱን ይስዕቦን ይኣምኑን ኣሎ። ንሕና ኸ ንመን ሒዝና ክንተርፍ ኢና? ኣብ ትምህርቱ ድማ ንግብርታትና ይቃልዐሎ ብምባል ኣዝዮም ተሸቒሎም ነበሩ። በዚ መሠረት ድማ ብዓቢ ኽብሪ ብሕፃናትን ብእማን ቢታንያ እናተመስገነ ናብ ቤተ መቕደስ ምእታውን ነታ መሸጥን መናገድን ገይሮማ ዝነበሩ ቤተ መቕደስ ዕዳጋታቶም ገላቢጡ ስለ ዝሰጐጎም ብጭጉራፍ ገይሩ ብወርደ ስለ ዘባረሮምን ከምኡውን ሓቀኛ ዕላማ ቤተ መቕደስ ድማ ብምንጋር ነቲ ኽፉእ ግብሮም ስለ ዘጋህዶን ስለ ዝወቐሶምን ኣዝዮም ተሸቒሎም ነበሩ። ስለዚ ኸዓ እዩ ኣይሁድ ሊቃውንትን ካህናትን ዓበይቲ ሕዝብን ነቲ ምኽርሞት ክሕግዞም ዝኽእል ዝበልዎ ነገር ክሰርሑን ምኽንያት መኽሰሲ ከናድዩን ክፈሕሱን ብምሕዳር ንጽባሒቱ ሰሉስ ሕቶታት ዝሓተትዎ። እቲ ሕቶ ድማ በየናይ ሥልጣን እዚ ትገብር ኣለኻ፣ እዚ ሥልጣን እዚስ መን ሃበካ ዝብል ነበረ። ማቴዎስ ምዕራፍ 21 ካብ ፍቕዲ 23 ክሳብ 27፣ ማርቆስ ምዕራፍ 11 ካብ ፍቕዲ 27 ክሳብ 33። ነዚ መስቀላዊ ሕቶ ክምለስን ከሎ ብናቲ ሥልጣን እየ ዝገብር እንተበለና ምስ ሮማዊ ንጉሥ ክነባእሶ ኢና ዝብል ነበረ። ምኽንያቱ ዕዳጋን ንግድን ክተክልን ክነቅልን ዝኽእል ብኸምዚ ዓብዪ ምስጋና ክምስገን ዝግብኦ ንጉሥ ክኸውን ኣለዎ ብምባል እዩ። ነገሥታት ዘዓለም ድማ ብሥልጣኖም ዝመጾም ከም ዘይጻወርዎ ርድኡ ነገር ብምዃኑ ኣብ ልደት ጐይታ ብሄሮዶስ ዝተቐትሉ 144,000 ዝኾኑ ሕፃናት ምዝካር እኹል እዩ። ብናቶም ሓሳብ ጐይታናን መድኃኒናን ኢየሱስ ክርስቶስ ካብ ምድራውያን ነገሥታት ኣይኮነን፣ ክህነት ካብ ዝግብኦምን ለዋውያን ኣይኮነን። ብኸመይ ደኣ ዕዳጋና ኽብትን ሕግን ትእዛዝን ዘለዎ ትምህርቲ ክምህር ከምኡውን ተኣምራት ክገብር ዝኽእል እናበልዮም በየናይ ሥልጣን ክገብር ከም ዝኸኣለ ክፈልጡ ደልዮም ተንኰል ፊሒሶም ናብኡ ዝመጹ። ጐይታና መድኃኒና ኢየሱስ ክርስቶስ ግና ልብን ኵሊትን ዝምርምር ኣምላኽ ስለ ዝኾነ ከም ወትሩ ኽፍኣቶም ፈሊጡ ሕቶኦም ብሕቶ መሊሱ ኣሕፈሮም። ጥምቀት ዮሐንስ ካበዩ ካብ ሰማይ ዶ ወይስ ካብ ሰብ ብምባል ድማ ሓተቶም። ንሳቶም ድማ ንሕድሕዶም ተዘራሪቦም ካብ ሰማይ እንተበልናዮ ከመይ ደኣ ዘይኣምንክምዎ ክብለናዩ፣ ካብ ሰብ እንተበልናዮ ግና ንዮሐንስ
ኩሎም ከም ነብዩ ቆጥሩ ወሎሞ ንህዝብን ፈርህ በመባል አይን ፈልጠን ይሎ መለሱሉ። ጎይታ ደማ አነ ኸአ በእኔ ስልጣን እዚ ኸምዝ ገብር አይነግረኩምን በሎም። ማቴዎስ ወንጌል ምዕራፍ 21 ካፍቅድ 23 ክሳብ 27 በዚ ድማ ሓፊሮም ተመልሱ። ጎይታናን መድሓኒናን ኢየሱስ ክርስቶስ ኣብ ዕለተ ሰሉስ ካል ሕቶውን ተሓቲቱን ተወሳኺ ትምህርቲውን ምሂሩ እዩ። ብዛዕባ ምኽፋር ግብሪ ትንሣኤ ሙታን ወዲ ዳዊት ዝተባህለ መን ምዃኑ ዝኣመሰሉ ሕቶታት ዝመለሰሉን ብምስላ ገይሩ ድማ ዝመሃረሉን ዕለት እዩ። ማቴዎስ ወንጌል ምዕራፍ 21 ካብ ፍቕዲ 8፣ ማርቆስ ምዕራፍ 12 ካብ ፍቕዲ 2፣ ማርቆስ ወንጌል ምዕራፍ 13 ካብ ፍቕዲ 37፣ ሉቃስ ወንጌል ምዕራፍ 20 ካብ ፍቕዲ 9፣ ሉቃስ ወንጌል ምዕራፍ 21 ካብ ፍቕዲ 38። እዚአን ትምህርታቱ ድማ ትምህርተ ሰሉስ ተባሂለን ይፍለጣ። ካብዚ ዕለት እዚ እንመሃሮ መልእኽቲ እንተሃልዩ ካብ መርገምን ሞትን ክንድሕን ንንስሓ ዘበቅዕ ፍረ ክነፍሪ ጎይታ ናባና መንፈሳዊ ፍረ ደልዩ ብሂጉ ናብ ዝመጸሉ እዋን ቆጽሊ ሃይማኖት ጥራይ ዘይኮነስ ፍረ ሰናይ ግብሪ ሒዝና ክንጸንሖ ከም ዝግባእ እዩ። ሃይማኖትና ኣጽኒዕና ሰናይ ግብሪ እንዳገበርና እንተጸንሐና በታ ክርስቶስ ንፍርዲ ዝመጸላ ሰዓት ኣቱም ናይ ኣቦይ ብሩኻት ተባሂልና ብየማኑ ኸቐመና እዩ። ከምኡ እውን ኣብ ሃይማኖትና ኸይጽናዕና ሰናይ ምግባር እውን እንተ ዘይብልና ግና ኣቱም ርጉማት ካባይ ረሓቑ ተባሂልና ናብቲ ንዳቢሎስን ሰራዊቱን ዝተዳለወ ስፍራ ክንድርበኢና። ስለዚ ንመንግሥተ ሰማያት ክንወርዝ እንተዳኣ ኮይና ኣብ ሃይማኖትና ጸኒዕና ክንነብር ይግብኣና። ካልእ መልእኽቲ ናይዚ ዕለት እዚ እውን ንጎይታ ምፍትታን ከምዘይግብኣና ንሕና እውን ብሓቂ ኣብ መንገዲ ክርስትና እንተለና ብሰባት ኣብ ክንዲ ጽቡቕ ዝገበርና ክፉእ ንፍደየሉ ግዜ ክህሉ ስለ ዝኽእል ብዅሉ ክንግረም ከም ዘይብልና ዘርድ እዩ። ዘለዓለማዊ ስልጣን ናይ ባሕርኡ ዝኾነ ጎይታ ከም ፍቓዱ ንሰባት ስልጣን ዝህብ ኣምላኽ እንኮላይ ነቲ ሒዞሞ ዝነበሩ ስልጣን ዝሃቦም ንሱ ክንሱ ብሓጣኣንን ብኽፋኣት ሰባት ነዚ ስልጣን ዝሃበ ከመን እዩ ተባሂሉ ተሓቲቱ እዩ። እዚ ድማ መን ምዃኑ ስለ ዘይፈለጥዎ እዩ። ዝምርምር እምበር ዘይምርምር ኣምላኽ ምዃኑ ኣየስተውዓለዎን። ሕቶኦም እውን ናይ ቅንዕና ኣይነበረን። ንሱ ግና ንሕቶኦም ብሕቶ መለሰሎም። ጎይታ ከምቲ ንዓይ ዝገበሩኒ ንዓኻትኩምን ከምኡ ክገብርኹም እዮም ከም ዝበለ ኣብ ጉዕዞ ሂወት ደቂ ሰባት ብዙሕ ተጻብኦ ብዝተፈላለየ ምኽንያት ክመጸና ይኽእል እዩ። ንዅሉ ግና ብትዕገዝቲ ክንስዕሮ ይግባእ። እምበኣርከስ ስድራ እግዚኣብሔር ከምቶም ጸሓፍትን ፈሪሳውያንን ብኣምላኽነት ጎይታናን መድኃኒናን ኢየሱስ ክርስቶስ ዝጠራጠሩ ዝነበሩ ሎሚ እውን ብኣምላኽነት ጎይታናን መድኃኒናን ኢየሱስ ክርስቶስ ዝጠራጠሩ ኣምላኽነቱ ክሒዶም ኣማላድ እዩ ዝብሉ ኣዝዮም ብዙሓት እዮም። ንሕና ግና ንሱ ናይ ባሕሪ ኣምላኽ ፈጣሪ ዅሉ ዓለም ብዘይብኡ ሓደ እኳ ዝተፈጥረ ከምዘየለ ፈሊጥና ብጎይታናን መድኃኒናን ኢየሱስ ክርስቶስ ተኣሚንና ኣብ ሃይማኖትና ጸኒዕና ነቶም ዝጠራጠሩ ድማ ብዝግባእ እንዳረዳእና እንዳሓብሓብና ክንነብር ይግባአና። እዚ ክንገብር ቅዱስ እግዚኣብሔር ኣምላኽና ቅዱስ መንፈስ ዓድለና ብጸግኡ ኸዓ ይደግፈና። ኣሜን። ክላላይሶን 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 ኢየሱስ ናይ